ኦኬ፣ እምበኣር ክንቅጽል ናብታ ናይ ሲቲዝንሺፕ ኢና ዘለና። ንቐጽል፣ ኣብዚኣ በጺሕና ነርና። ስለዚ ካብ ቁጽሪ 22 ክሳብ 28 የስ ክትምልስ ኣለካ። እንድሕር ደኣ ዋላ እቲ ጌርካዮ፣ እንድሕር ደኣ ተደምሲሱ እቲ ገበንካ ዝኾነ ነገር ማለት እዩ፣ የስ ክትብል ኣለካ እዩ ዝብለካ ዘሎ፣ ዝብል ዘሎ ኣብዚ። ሕጂ ካብ 22 ክሳብ 28 ክንቅጽል ኢና። 22 እንታይ ትብል ኣላ? Have you ever committed, assisted in committing or attempt to commit a crime? ዝኾነ ገበን ፈጺምካ ትፈልጥ ዲኻ ወይ ሓጊዝካ ትፈልጥ ዲኻ ገበን ንክፍጸም? ኖ። 23 ተኣሲርካ ትፈልጥ ዲኻ? An official of the US Armed Force for any reason. ሕጂ have you ever been arrested, cited or detained by any law enforcement officer, including any immigration official or any official of the... እዚኣ ሕጂ ኣነ ኖ እንዴለያ፣ ኖ ኢለያ ኢለ መሊስያ እዚኣ። ኖ ኢለ መሊስያ። ኣብ ሲቲዝን ክሓት፣ ኣብ ኢንተርቪው ምስ ከድኩ ግን ከመይ ኢልካ ኣብ ዲቴንሽን ምሽ ኣቲኻ ነርካ ኣብቲ ናይ ካምፕ ኢልኒ። የስ ኢለዮ። እሞ ስለምንታይ የስ ክትብል ኣለካ ኢልኒ። ሶ እዚኣ እንታይ ማለት እያ? ንኣብነት ብሜክሲኮ እንዳኣተኻ ኣብቲ ዲቴንሽን ሰንተር ትኣቱ ኢኻ፣ ኦፊሻል ትኣቱ ማለት እዩ። ማእሰርቲ ዘይኮነስ ክሳብ ዝጻረ ነገራትካ። ሕጂ ነዚ ሪዝን ኣለካ። የስ ምሽ ትብሎ፣ ስለምንታይ እንድሕር ኢልካ ኣብቲ ዲቴንሽን ሰንተር፣ ዲቴንሽን ነይረ፣ ዲቴንሽን ማለት እዩ። እቲ ዲቴንሽን ማለት እዩ። ነገራት ኣሳይለም ክሓት ከለኹስ ኣብኡ ኣትየ ነይረ ትብሎ ማለት እዩ። ስለዚ ኣነ መጀመርታ የስ ኢለ ነይረ፣ ኣብኣ ኣሪምኒ ማለት እዩ። ሶ ኣይ ቲንክ እዚኣ የስ ተበልናያ ትሓይሽ ማለት እዩ። ኣብዚኣ have you ever been charged with committing፣ ኣብዚ ኸኒ ክራይም፣ ዝኾነ ገበን ክትፍጽም ሓሲብካ ድኻ ወይ ፈጺምካ ድኻ ይብል ኣሎ። ኖ። Have you ever been convicted of a crime or offense? ዝኾነ ነገር ክራይም ፈጺምካ ነርካ ድኻ እዚ እውን ዝብል ዘሎ። ኖ። Number 26. Have you ever been placed in an alternative sentencing or rehabilitation program? ኦኬ። ኣብ ዝኾነ ናይ ኣብ ቤት ማእሰርቲ ወይ ዝኾነ ቦታ ኣቲኻ ትፈልጥ ዲኻ እዩ ዘሎ። ኖ ትብሎ ማለት እዩ። ኦኬ። ሕጂ እዚ፣ ኦኬ፣ ናምበር 26 ኣለና። 27. Have you ever received a suspended sentence, been placed on probation or been paroled? ካብ ቤት ማእሰርቲ ብፓሮል ወይ ዝኾነ ኣቲኻ ነርካስ ዝኾነ ነገር ወጺኻ ዲኻ ትፈልጥ ዲኻ? ኖ ትብሎ፣ እንድሕር ወጺኻ ከዓ የስ ትብሎ ማለት እዩ። ስለምንታይ ወጺኻ ከዓ ክትሕብር ኣለካ። ግድን ዶክመንት ክብለካ ኣለካ። ኣብቲ ኢንተርቪው ይሓቱኻ እዮም ማለት እዩ። ዋላ ነዚኣ የስ ዝበልኩምሲ ኣብኡ ክተብርህ ኣለካ። እንድሕር ሓቲ ካብቲ ኢንተርቪው እዮም ዝሓቱኻ። ስለዚ ዲቴንሽን ከምዚ ነይረ ገለትካ ተብርሃሉ ማለት እዩ። ኦኬ። 28፣ ኦኬ። እዚኣ የስ ተልካ ጥራሕ ትምለስ። Have you ever been in jail or prison? ኣብ ቤት ማእሰርቲ ኣቲኻ ትፈልጥ ዲኻ? ኖ። ኦኬ። እዚ ሕጂ ጄልን እዛ ዲቴንሽን ዝበልኩም ፈላለዩ። ዲቴንሽን ንሕና ብሜክሲኮ ክንኣቱ ከለና ንኣትዎ ማለት እዩ። ዲቴንሽን ክሳብ ነገራትካ ዝጻረ ገለ ማለት እዩ። ጄል ግን ገበን ምስ ገበርካ ተፈሪድካ ትኣትዎ ስለ ዝኾነ ይፈላለ እዩ ማለት እዩ። ኖ ትብሎ። እዚኣ የስ ተልካ ጥራሕ እዩ ዝምለስ፣ ንሓልፎ። ኦኬ፣ 29 እንታይ ኣብ ዘላ? If you answered no to all questions in item number 23, 28። ኦኬ፣ ኣብዚኣ ሕጂ ኖ እንድሕር ኢልካ መሊስካ ነዚአን ካብ 23 ክሳብ 28 ይብላ ኣሎ። ካብዚኣ ማለት እዩ። Then skip this item and go to item number 30. If you answer yes to any፣ ንዝኾነት ኣብዚኣ ሕጂ የስ ኢልና ኣለና ምሽ? እንድሕር ኢልካ ግን ክተብርሃ መብርሂ እያ እዚኣ ማለት እዩ። Why were you arrested, cited, detained? ኣብዚኣ ትገልጻ። That's it። ኣነ ከማን እዚኣ ኣይረኣኹዋን ስለ ዘይገበርኩዋ ሽዑ ኣይመላእኹዋን። ሕጂ ግን ኣብዚኣ ምሽ የስ ኢልና ኣለና። ነዚኣ ስለምንታይ? ሶ ኣብዚ ንገልጾ ማለት እዩ። ኣነ ብሜክሲኮ ምስ ኣተኹ መጀመርታ ኣብ ዲቴንሽን ኣትየ። Date arrest cited፣ እዚ ዴት ትጽሕፎ ኣብቲ ወረቐትና ስለ ዘሎ፣ ዕለት ክንደይ ኣቲና ናብቲ ፖርት ኣብታ ግሪን ካርድ ክንመልእ ከለና ነጊረኩም ነይረ። Date of entry to the port ካብ ሽዑ ሒዝና ዋላ ክንገብሮ ንኽእል ኢና። Where were you arrested cited፣ ኣብቲ ተኣሲርካሉ ነበርካ ዲቴንሽን ሰንተር እሱ ትገብሮ ትኽእል ኢኻ። Outcome or disposition of the arrest, citation, detention or charge, no charge, filed charge, dismissed, jail, probation is no charges filed ተብርሃ። ከምዚ ኢለ ኣሳይለም ረኺበ ወፂአ ኢልካ ዝኾነ ኣብዚ ክትጽሕፎ ትኽእል ዋላ ተወሳኺ ሓበሬታ እውን ኣብዚ ክትጽሕፎ ትኽእል፣ ኣብ ወረቐት እውን ክትጽሕፎ ትኽእል ኢኻ። ዝያዳ ካብ ኢንተርቪው ከዓ ተብርሃ ማለት እዩ። ጌርካ ትገልጸሎም ማለት እዩ። ትገልጸሉ ነቲ፣ ያ። ናምበር 30፣ ካብ 30 ክሳብ 46 ዝብለና ዘሎ ሕጂ፣ ክሳብ ኣብዚ ዘሎ ሕጂ እውን ሕቶታት እዩ። መብዛሕትኡ ኖ፣ ኖ፣ ኖ እዩ ዝምለስ። ናይ ገበን ሕቶታት ስለ ዝኾነ፣ if you answer yes to any of these questions, except item number 37, include a typed or printed explanation። ሕጂ የስ ተልካስ መግለጺ ከድሊ እዩ ማለት ይብላ ኣሎ። Have you ever been a habitual drunkard? I think ሰታይ ነርካ ዲኻ ማለት እዩ። No። Been a prostitute፣ ሽርሙጥና ተዋፊርካ ትፈልጥ ዲኻ? No። ስማግል ሸጥካ ወይ ኣብኡ ተዋፊርካ ትፈልጥ ዲኻ? No። ኣብዚ ኣሜሪካ been married to more than one person፣ ካብ ሓደ ንላዕሊ ተመሪዕካ ትፈልጥ ዲኻ? No። Married someone in order to obtain an immigration benefit፣ ንሓንቲ ግሪን ካርድ ወይ ገለ ዝኾነ ሲቲዝን ክትረክብ ተመሪዕካ ትፈልጥ ዲኻ? No። Helped anyone enter or States illegally፣ ንዩናይትድ ስቴትስ ብዘይሕጋዊ ንኽኣቱ ሰብ ከ ዝኾነ ሓበሬታ ወይ ዝኾነ ነገር ተሓጊዝካ ትፈልጥ ዲኻ? No። Gambled illegally፣ ጣላዕ ተጻዊትካ ትፈልጥ ዲኻ? ኢሌጋሊ ማለት እዩ። ኦኬ፣ failed to support your dependents or to pay alimony። ሕጂ ቆልዑት ወሊድካ እንድሕር ደኣኒ ክፍሊት ተበይኑልካ ብሕጊ ምኽፋል ኣቢኻ ዲኻ? No። Any misrepresentation to obtain any public benefit in the United States። ማለት ሓገዝ ንኽትረክብ ኢልካስ ዝኾነ ብጌጋ ዝኾነ ክስታይ ጌርካ ትፈልጥ፣ ሓበሬታ ሂብካ ትፈልጥ ዲኻ? ጌጋ ዝኾነ ነገር ማለት እዩ። ቤነፊት ንኽትረክብ። No። ኦኬ። ስለዚ 31፣ have you ever given any US government officials any information or documents that፣ ዝኾነ ሓሶት ዶኪመንት ሂብካ ትፈልጥ ዲኻ ንዩኤስ፣ ነቲ ንኣብነት ኣብ ኤርፖርት ወይ ዝኾነ ነገር ማለት እዩ፣ ወይ ዝኾነ ኦፊሰር ሒዝካ ፖሊስ ማለት እዩ። ኦኬ፣ have you ever lied to any US፣ ሓሲኻ ክትፈልጥ ዲኻ? Have you ever been removed, excluded or deported from the United States? ካብ ዩናይትድ ስቴትስ ዲፖርት ኮንካ ትፈልጥ ዲኻ? Have you ever been or removed, excluded or deported from United States? No። ንኽትስጎግ ተበይኑልካ ትፈልጥ ዲኻ? No። ኦኬ፣ 36 በፂሕና ኣለና። ኦኬ። እሺ። እዚ እውን ኖ። Have you ever served in the United Armed Forces? ኣብ ኣርምድ ፎርስስ ኣገልጊልካ ትፈልጥ ዲኻ? የስ ተልካያ ትመልኦ፣ እንተዘይኮይኑ ኖ ትብሎ ማለት እዩ። If yes እንድሕር ኮይኑ ኢኻ ትምልስ እዚአን። ስለዚ የስ ተዘይብልካ ትቕፅል። 37። ኦኬ። 38 ኖ ትብሎ። ካረንትሊ ሲ ኣብ ዩኤስ ኣርምድ ፎርስ ኣለኻ ዲኻ እዩ ዘሎ፣ ኖ ትብሎ ማለት እዩ። ኦኬ። ስለዚ የስ ተልካ ጥራሕን ዝምለሳ፣ እዚአን ተሓልፈን። ናብ 39 ትኸይድ። Have you ever been court martialed, administratively separated or disciplined, or have you received honorable discharge while in the US? ሕጂ ብሓሶት ሲ ማለት ካብ ዩኤስ ኣርምድ ፎርስ ተፋኒኻ ትፈልጥ ዲኻ? ብዘይከውን ነገራት ማለት እዩ። ብዘይ ሕጋዊ ነገር ወይ ከዓኒ ብጠባይካ ገለገለ ማለት እዩ። ኖ። Okay. Have you ever been discharged from training or service in the force because you were in a line? እዚ ኸ ካብ US Forces ተፋኒኻ ትፈልጥ ዲኻ? No. Have you ever left the United States to avoid being drafted in the United States Armed Forces? ካብ USCIS፣ ካብ ዩናይትድ ስቴትስ ወፂእኻ ትፈልጥ ዲኻ? ናብ ኣርምድ ፎርስ ንኸይትኸይድ ኢልካ? No. Have you ever applied for any kind of exemption from military? ካብ ሚሊታሪ ሰርቪስ ንክተርፍ ኢልካ ኣብ US ከ ዝኾነ ነገር ኣፕላይ ጌርካ ትፈልጥ ዲኻ? No. Desert from the US Armed Forces፣ ሃዲምካ ትፈልጥ ዲኻ ካብ US ፎርስስ ማለት እዩ? ኖ ትገብሮ። ኦኬ። ኦኬ፣ additional for information ይብል ኣሎ። Are you a male who lived in the United States at any time between your 18th and 20th birthday? እዚ ከዓኒ ሜል ኮንካ ኣብ ዩናይትድ ስቴትስ ካብ 18 ክሳብ 26 ዕድመኻ ኔርካ ድኻ? ኣነ ሕጂ ኣይነበርኩን። እንተ ኔርካ ከዓ የስ ትብሎ፣ ትገልጽ ኢኻ ማለት እዩ። የስ ተልካ ሕጂ ኣብ ሰሌክቲቭ ሰርቪስ፣ ነጊረኩም ነይረ መጀመርታ፣ ሰሌክቲቭ ሰርቪስ ተመዝጊብካ ዶ ዝብለካ፣ ዴት ትገብረሉ፣ ሰሌክቲቭ ሰርቪስ ናምበር ኣላ ኣብዚኣ ትገብረሉ ማለት እዩ። እንድሕር የስ ኢልካ፣ እንድሕር ዘይተመዝጊብካ ከዓ ዝኾነ ነገር ዶኪመንት ክህልወካ ኣለዎ ገለ ማለት እዩ። ኦኬ፣ 45 ክሳብ 50፣ if you answer no to any of these questions, include a type። ድሕር ኖ ኢልካ ነዚ፣ እዚአን ሕጂ ኩለን የስ እየን ዝምለሳ። እንድሕር ደኣ ኖ ኢልካ ግን መግለጺ ክትገብረሉ ኣለካ ማለት እዩ። Do you support the constitution and form of government of፣ ነቲ ናይ ዩናይትድ ስቴትስ ኮንስቲቱሽን ትድግፎ ዲኻ ብለካ ኣሎ። Yes. Do you understand the full oath of allegiance to the United States? ክትምሕል ምዃንካ ትፈልጥ ዲኻ? Yes. Are you willing to take the full oath? ነቲ ማሕላ ኸ ክትፍጽሞ ድሉው ዲኻ? እወ። If the law requires it, are you willing to bear arms on behalf of the፣ ድሕሪ ዝኾነ ነገር ጸገም መጺኡ ኣብዛ ዓዲ፣ ውግእ እንተመጺኡ ወይ ዝኾነ ነገር ክተት ተመጺኡ ትኸትት ዲኻ? Yes. If the law requires it, are you willing to perform non-combatant service in the፣ ዝኾነ ሰርቪስ ክትገብር ድሕር ደኣኒ ተሓቲትካ ኣብዚ ዩናይትድ ስቴትስ ከ ድሉው ዲኻ? Yes. If the law requires it, or are you willing to perform work of national importance under civilian directions? ዝኾነ እንድሕር ተሓቲትካሲ፣ ዝኾነ ናይ ዩናይትድ ስቴትስ ስራሕ ብመንግስቲ እንድሕር ተሓቲትካስ ድሉው ዲኻ ክትሰርሖ ብለካ ኣሎ። የስ ይመልስ እዚ ማለት እዩ። ኦኬ፣ ቀሪብና ኢና ሕጂ። እዚኣ ድሓን ክንቅጽለልኩም እሞ ሽወያ ሙዚቃ እዚኣ ክንቅጽላ፣ ድሓር ክንቅጽላ ማለት ናይ መወዳእታ።